سلامتنا بصحكم كبرات على توزينا كنسمعكم ኣብ መንጎ ዕጡቃት ሓይልታት ይካየድ ዘሎ ውግእ ድሕሪ ምሕያሉ ኩነታት እቶም ኣብ ክልል ትግራይ ኣብ ክልተ ማዓስከራት ተቐርቂሮም ዘለዉ ኣስታት 24,000 ኤርትራውያን ስደተኛታት ኣብ ከቢድ ሓደጋ ከም ዝኣተወ ሰበስልጣን ትካል ስዱዳት ሕብራት ሃገራት ገሊጾም። ወኪልና ሊዛ ሽላይን ካብ ጄኔቫ ንዝለኣኸቶ ሪፖርት ገብረ መድህን ከቕርቦ እዩ። ኣብ ትግራይ ከባቢ ማይ ጸብሪ ሓይሉ ብዝቐጸለ ውግእ ድሕነት ኣብ መዕቆቢ ስደተኛታት ማይ ዓይንን ዓዲ ሓረሽን ዝርከቡ ኣሽሓት ኤርትራውያን ስደተኛታት ሻቐሎትን ንዓበየ ይርከብ። ትካላት ረድኤት ካብ 11 ሓምለ 2021 ኣቋጥራ ፈረንጂ ጀሚሩ ክበጽሕዎ ኣይከኣሉን ይብል ጸብጻብ ወኪል ስደተኛታት ሕብራት መንግስታት UNHCR ካብ ሽዑ ጀሚሩ ኩነታት ናይቶም ስደተኛታት ዘሻቐል ይብል። ወሃብ ቃል UNHCR ባባር ባሎች ኣባላት ዕጡቃት ጉጅለታት ናብቶም መዕቆቢ ማእኸላት ሰሪጎም ኣትዮም ይብሉ። ኤርትራውያን ኣብ ቀጻሊ ስግኣት ይነብሩ፣ ምፍርራሕ የጋጥሞም፣ ካብ ሰብኣዊ ረድኤት ድማ ተበቲኾም ኣለዉ ኢሎም። We have received disturbing and credible reports in recent days from any refugee camp that at least one refugee ኣብ ቀረባ መዓልቲ ካብ መዕቆቢ ማእኸል ማይ ዓይኒ ዘሰንብዱን እሙናትን ጸብጻባት ረኺብና ኣለና። ኣብ ውሽጢ እቲ መዕቆቢ ብዝንቀሳቐሱ ዕጡቃት ባእታታት እንተወሓደ ሓደ ስደተኛ ተቐቲሉ ኣሎ። እዚ ዳሕረዋይ ሞት 14 ሓምለ ካብ ዝተቐትለ ካሊእ ተወሳኺ እዩ እዮም ኢሎም። ነቶም መቕተልታት ኣየኖት ዕጡቃት ጉጅለታት ሓላፍነት ከም ዝወስዱ ከም ዘይፈልጡ ገሊጾም፣ ግን ብረት ዝሓዙ ሰባት ኣብ ውሽጢ እተን ክልተ ማእኸላት ከም ዝንቀሳቐሱ እሙናት ጸብጻባት በጺሑና ኢሎም። UNHCR ንከባባዊ ሰበስልጣናትን ናይ ኢትዮጵያ ወኪል ስደተኛታትን ድሕነት ናይቶም ስደተኛታት ከረጋግጹን ትካላት ረድኤት ናብተን ማእኸላት ክበጽሑ ክፈቕዱሎም ምሕጽንታ የቕርብ ኢሎም ባሎች። Trapped refugees need urgent life-saving assistance. መውፅኢ ዝሰኣኑ ስደተኛታት ህጹጽ ህይወት ኣድሕን ረድኤት ክረኽቡ ኣለዎም። ጽሩይ ዝስተ ማይ ይጽንቀቕ ኣሎ። ጥሜት ክውን ሓደጋ እዩ። ንኽልቲኦም ናይ መወዳእታ ረድኤት ዝተኸፋፈለ ኣብ መወዳእታ ወርሒ ሰነ እዩ። ንሓደ ወርሒ ጥራሕ እዩ ተዋሂብዎም እዮም ኢሎም። ባሎች ብኣንፈት ምብራቕ ትግራይ ኣብ ክልል ዓፋር ኣብ ቀረባ ኣብ ዝተኻየደ ወታደራዊ ግጭት ንኣሽሓት ስደተኛታት ኣመዛቢሉ ኣሎ ኢሎም። ካብ መንጎኦም ኣስታት 55,000 ኤርትራውያን ስደተኛታት ይርከብዎም። ኣብ ጥቓ እቶም ስደተኛታት ዝነብሩ ከባቢ ወታደራዊ ረጽሚ ይካየድ ስለ ዘሎ ንድሕነቶም ዘሻቕል እዩ ኢሎም። يقنيلنا قبرة ኣብ ኣዲስ ኣበባ ኢትዮጵያ ልዕሊ 3,000 መናእሰይ ንኢትዮጵያ ኸድሕና እየ ኣብ ትሕቲ ዝብል መትከል ናብ ሰራዊት ኢትዮጵያ ንክሕወሱ መርሃ ግብሪ መሰነይታ ተፈጺሙ። ኣብቲ ስነ ስርዓት መደረ ዘስምዑ ሚኒስትር መከላኸሊ ኢትዮጵያ ዶክተር ቀነዓ ያዴታ ወፈርቲ ንጸላእቶም ስዒሮም ክምለሱ እዮም ከም ዝበሉ ወኪልና ፀሐይ ዳምጠው ዝለኣኸቶ ሪፖርት ሓቢሩ። ሙሉእ ሪፖርት ድሕሪ ዜና ክቐርብ እዩ። እዚ ከምዚ ኢሉ ከሎ መራሕቲ ክልል ትግራይ ንኣሽሓት ወታደራት ኢትዮጵያ ኣብ ትሕቲ ቁፅፅርና ኣለዉ። ላዕለዎት ኣዘዝቲ እቲ ሰራዊት ግና ናብ ፍርዲ ክነቕርቦም ኢና ከም ዝበሉ ይዝከር። መንግስቲ ኢትዮጵያ ግና ነቲ ብክልል ትግራይ ዝተገልጸ ኩነታት ምሩኻት ይነጽጎ። ፕረዚደንት ክልል ትግራይ ዶክተር ደብረጽዮን ገብረሚካኤል ልዕሊ 5,000 ወታደራት ኢትዮጵያ ኣብ ትሕቲ ቁፅፅርና ኣለዉ ከም ዝበሉ ይዝከር። ጉጅለ ፈጠራ ራዕዲ አልሸባብ ኣብ እዋን ለበዳ ቫይረስ ኮሮና ንመነባብሮኦም ክብሉ ላዕልን ታሕትን ንዝብሉ መናእሰያት ንምምልማል ይፍትን ከም ዘሎ ትካላት ረድኤት ኬንያን ተንተንትን ገሊጾም። ወፍሪ አልሸባብ ንምፍሻል እቶም ትካላት ኣብ ዝተሓተ መነባብሮ ዘሎ ከባብታት ኣብያተ ጽሕፈትን ወከልትን ይምደቡ ከም ዘለዎ እውን እቲ ዜና ሓቢሩ። ኣብ ናይሮቢ ኮይኑ ንትካል ዓለም ለኸ ስትራቴጂካዊ መጽናዕቲ ዝነጥፍ ሓሰን ጃንያይ አልሸባብ ንመናእሰያት ንምምልማል ይበለጸሎም ዘለዉ ኣብነታት ሓደ መንግስቲ ምንጭ ጸገም እዩ፣ ካልኣይ ንኮቪድ-19 ይወሃቦ ዘሎ ግብረ መልሲ ኣብ ልዕሊ ሙስልማት ዘለዎ ጽልኢ ሓባር እዩ እናበለ ከም ዘበራብር ጠቒሱ። ካብ ኬንያ ኸይወፃና ኣብ ኬንያ ምክትል ኮሚሽነር ፖሊስ እቲ ሃገር ንኽትኩን ቀዳመይቲ ጓል ኣንስተይቲ ከም ዝተመሰዘት ተፈሊጡ። ዋኒኒ ኪሬረ ትቆጻጸሮም ኣብያተ ማእሰርቲ ደቂ ኣንስትዮን ደቂ ተባዕትዮን ዝተሓዝሉ ስፍራ እዩ። እዛ ቀዳመይቲ ሓላፊት ኣብያተ ማእሰርቲ ኬንያ ታሬር ግን ከዓ ሰብኣዊ ኣተሓሕዛ ብዘለዋ ኣተኣላለያ ከም እትልለውን ወኪል ድምፂ ኣሜሪካ ብረንዳ ሙሌንያ ካብ ኬንያ ዝለኣኸቶ ሪፖርት ሓቢሩ ኣሎ። መንግስቲ ታንዛንያ ንመራሕቲ ተቃወምቲ ሃገር ፍሪማን ባው ኣሲሩ ብገበን ሽበራ ድሕሪ ምኽሳሱ ተቃወምትን ተሓለቕቲ መሰላትን ኮኒኖምዎ። ትማሊ መግለፂ ዝሃበ ሂዩማን ራይት ዋች መምሕዳር ፕረዚደንት ታንዛንያ ብምሕያሽ ሕገ መንግስቲ ንዝሓተቱ ፖለቲካዊ ተቃወምቲ ኣብ ክንዲ ዝኣስር
ንናይ ዜጋታት መሰል ሓሳብ ካብ ምግላጽን ምእካብን እንተዘኽብር እዩ ዝሓይሽ ከም ዝበለ ዝመጸና ዜና ሓቢሩ ፓርላማ ቱኒስያ ድሕሪ ሰንበት ምብታኑ ዕግርግር ስለ ዝተጋፈሐ ኣሜሪካን ካልኦት ሃገራትን ኣብ ቱኒስያ ህድኣት ንክዓስል ጸዊዖም ፕረዚደንት ቱኒስያ ድሕሪ ንኣዋርሒ ዝቐጸለ ቁጠባዊ ቁልውላውን ህዝባዊ ተቃውሞን ንቐዳማይ ሚኒስትር እቲ ሃገር ካብ ስልጣኖም ኣውሪዶሞም እዮም እንተኾነ ደገፍ ሰራዊት ቱኒስያ ዝኸሰበ ስጉምቲ ምብታን ፓርላማን ምውራድ ቀዳማይ ሚኒስትር ካብ ስልጣንን ተደማሚሩ ኣብቲ ሃገር ዕልዋ ተፈጺሙ ናብ ዝብል መደምደምታ ኣብጽሕዎም ኣሎ ንተቃወምቲ መንግስቲ ማላዊ ካብ ኩባንያ ኣስትራዜኔካ 192,000 ክታበት ሸሚቱሎ ነዚ ስጉምቲ እዚ ስዒቡ ቅድሚ ሒደት ኣዋርሕ ኣብ መዓልቲ ንክልተ ሰባት ጥራሕ ይኸትባ ዝነበራ ማእኸላት ክታበት እቲ ሃገር ሎሚ ብነዊሕ ሪጋ ዝልለያ ኮይነን ኣለዋ ማላዊ ኣብዘን ዝቕጽላ ሰሙናት ካብ ኩባንያ ፋይዘር 300,000 ካብ ጃንሰንን 300,000 ካብ ኣስትራዜኔካ ድማ 119,000 ክታበት ጸረ ኮቪድ-19 ንምሽማት ውዕል ኣሲራ ኣላ ወካሊት ኣሜሪካን ንግዳዊ ርክብ ምስ ኣፍሪቃ ካትሪን ታይ ኣብ መንጎ ኣሜሪካን ኣፍሪቃን ብዛዕባ ዘሎ ንግዳዊ ርክብ ዝምልከት መደረ ኣስሚዐን ኣምባሳደር ካትሪን በቪድዮ ኣብ ዘስምዖ መደረ መምሕዳር ባይደን ሃሪስ ምስ ኣፍሪቃ ዝነበረ ንግዳዊ ጽምዶን ብደረጃ ዓለም ንዝድለ ቁጠባዊ ሕውየት ብወቢልካ ናብ ምዕሩይ ምዕባለን ሓበራዊ ሃብትን ምስግጋር ዝለዓለ ቁላታ ክህቡ እዮም ዝብል መልእኽቲ ኣመሓላሊፈን ንሰን ኣብ ዘረበአን ፕረዚደንት ባይደን ዝሓለፈ ጥሪ ናብ ኣኼባ ሕብረት ኣፍሪቃ ኣብ ዘስምዕዎ መደረ መምሕዳር ኣሜሪካ ንኣፍሪቃ ሓዊሱ ምዕባለ ብደረጃ ዓለም ንምርግጋጽ ከምኡውን ንግዳዊ ርክባት ንምጥንኻር ኢንቨስትመንት ኣብ ኩለን ሃገራት ምዕባለ ብዘረጋግጽ ኣገባብ ንኽትግበር ክነጥፈል እዩ ከም ዝበሉ ኣዘኻኺረን ኣምባሳደር ካትሪን ወሲኸን ምስ ኣፍሪቃውያን መጻምርቲ ዛግድ ኣብ ዝተኻየዱ ልዝባት ኣብ ልዕሊ ቁጠባን ንግዳዊ ርክባት ዝያዳ ክንሰርሓሉ ከም ዝግባእ ኣስሚራሉ እየ ኢለን ነመስግን በትረን ዜና ዝረድዩ ድምፂ ኣሜሪካ እዩ ናብ ተፈላማይ ጸብጻብ እንትንሓልፍ ልዕሊ 3,000 መናእሰይ ኣዲስ ኣበባ ኢትዮጵያ ንምድሓን ክዘምት እየ ኣብ ትሕቲ ዝብል ቃል ሎሚ ምስ ምክልኻል ሰራዊት ኢትዮጵያ ንምጽምባር ናይ ምፍናው ስነ ስርዓት ተኻይዱ ፀሓይ ዳምጦ ዝለኣኽቶ ጸብጻብ ሳራፍሳየ ክተቕርቦ እያ ናብ ግንባር ዝወፍሩ መናእሰይ ብምውፃእ ኣዲስ ኣበባ እውን ነተን ካልኦት ክልላት ስዒባ ተጸምቢራ ንኸባቢ 3,000 ዝኾኑ ወፈርቲ መናእሰይ ሎሚ ስነ ስርዓት ምፍናው ተገይሩሎም ኣብቲ ስነ ስርዓት ዝተረኽቡ ሚኒስትር ምክልኻል ኢትዮጵያ ዶክተር ቀንኣያ ደታ ንኢትዮጵያ ኣይትተንክፍዋ ክብሉ ተዛሪቦም ሕወሓት ኢትዮጵያ ንምብትታን ይሰርሓሎ ክብሉ ዝኸሰሱ እቶም ሚኒስትር መናእሰይ ኢትዮጵያ እናሃለዉ ኢትዮጵያ ኣይትደፈርን ኢሎም የውጭ ኃይሎች ተላላኪ ሆኖ ኢትዮጵያን ለማፍረስ ተላእኽቲ ደጋውያን ኮይኖም ኢትዮጵያ ንምፍራስ ለይትን ቀትርን ይሰርሑለው ደጊሞም ኢትዮጵያ ንምግዛእ ምሕሳቦም ንዕቀቶም ይዘርኢ ነዚ ዝዕዘብ ትዕግስቲ የብልናን ንስኻትኩም እናሃለኹም ኢትዮጵያ ክትንከፍ ኣይትኽእልን ኢትዮጵያ ክበታትንዋ ይኽእሉን እዮም ዝበሉ እቶም ሚኒስትር ወሲኾም ንነበርቲ ኣዲስ ኣበባ ሰብ ሃብትን ከምኡውን መናእሰይ ብዝተፈላለየ መገዲ ሰራዊት ምክልኻል ብምጽምባርን ንዘርኣይዎ ሓገዝን ኣመስጊኖም ጸላኢ ንምምካት ኣእዳው ኢትዮጵያውያን ሓቢረንን ክብላ ኣብቲ እዋን ተረኺበን ዝተዛረባ ድማ ምክትል ከንቲባ ከተማ ኣዲስ ኣበባ ኣዳነች አበቤን እናንተ ወጣቶች ተልኳችሁ ኢትዮጵያን መጠበቅ ነው ተልኳችሁ ለእኽቶናትኩም ንኢትዮጵያ ምሕላው እዩ ኢትዮጵያ ጀጋኑ ደቂ ከም ዘለውዋ ነቲ ሎሚ ብውክልና ይወግኣና ዘሎ ኣሸባሪ ጁንታ ምርኣይ ጥራሕ ዘይኮነስ ይትልሙልና ንዘለው ታሪኻውያን ጸላእትና እውን ዓብይ መልሲ መሃብ እዩ ንሕና ደቂ ጀጋኑ ዓድዋ ኢና بهاجرنا تمسيومنا دوبي بلنان قانقوانا أي إجدنان مننتنا صباغنا دمكتنا نمبر أبحدنت إثيوبيا خلاتنا حدينا ينزبلا أتن مختل كنتيبا وسخان حزب تግራይ ካብ ጉጅለ ሕወሓት ተፈልዩ مسحوات خسله في قباء دقو أحلفونا بحوخ أتيبلون كبلا ጸውዐን ውድ ወጣቶቻችን የትግራይ ህዝብ ሁሉ ጊዜ ወገና ህዝብ ትግራይ ወገንና እዩ እንኽብሮምን እንፈትዎምን አካል ኢትዮጵያ እዮም ይኹን እምበር ዝኾነ ይኹን ክብረትናን መሐበኒናን ዝኾነ ሰራዊት ምክልኻል ዝወግእ ግን ኣይክንዕገሶን ስለዝኾነ ንመናእሰይ ትግራይን ኣዴታትን ጻውዒት ንገብር ደቆም ኣብ ኣውሮፓን ኣሜሪካን እናምሃሩ እናቐመጡን ደቂ ድኻ ናብ ሓዊ ዝጽምብሩ ዘለው ነዚ ጁንታ ጉልበት ኣይትኾንዎ ምሁራት ትግራይ እውን ምኸሩ ንብል እየን ዝበላ
أفلما يزوريا ناب سراويت مكل خالص تتصنبروا لعل 3000 ዝኾኑ መናእሰይ አዲስ አበባ ምዃኖም ገሊጸንየን መንእሰይ ሀብታሙ መኮንን ሓደ ካብኣቶም እዩ የኢትዮጵያ መከላከያችን ስለጥቃት ኃይል መከላኸል ኢትዮጵያ ሓደጋ ስለዝበጽሖ ኣነ እውን ብዘለና ኃይልን ጉልበትን ናብ ኃይል መከላኸል ተጸንቢረ ግቦይ ክፍጽም የወሲነ እዩ ዝበለ ነበርቲ ከተማ አዲስ አበባ ነቶም መናእሰይ ንምብርታዕን ንሰራዊት መከላኸል ኢትዮጵያ ዘለዎም ደገፍ ንምግላጽን ኣብ ኣደባባይ መስቀል አዲስ አበባ ተረኺቦም እዮም ሰሚራ ሁሴን ካብቶም ብሰናይ ድሌቶም ክወፍሩ ዝወሰኑ መናእሰይ ሓንቲ እያ ማንኛውም በጎ ፍቃድ እንደምንሰራው ነገር ግን እዛው ቦታው ላይ ድረስ ንዝኾነ ሰናይ ፍቃድ ከምንህብ ኣብቲ ቦታ ኣብ ግንባር ኬድና አገልግሎት ሰናይ ፍቃድ መሃብ ንሓይልታት ምክልኻል ከገልግል ሕጉስቲ እየ ያዝበለት በተመሳሳሊ ልዕሊ 1 ቢልዮን ብር ካብ ነበርቲ አዲስ አበባ ካብ ሰብ ሃብቲ ካብ ሰራሕተኛታት መንግስትን ውልቀን ዝተኣኻኸበ ገንዘብ ንሚኒስትር ምክልኻል ኣታው ኮይኑ ካብዚ ብተወሳኺ ነበርቲ እታ ከተማ ደሞሙን ለጊሶም እዮም ካብ ዝተፈላለዩ ትካላት ጥዕና ዝተውጻጽኡ ሰብ ሞያ ሕክምና ኣብታ ከተማ መስቶም መናእሰይ ክወፍሩ ስነ ስርዓት ምፍናው ተገይሩሎም እዩ በኻልእ ወገን ወሃብ ቃል ማእኸላይ ኮማንድ ትግራይ ጌታቸው ረዳ ኣብ ትዊተሮም ከም ዝጽሓፍዎ ኃይልታቶም ይዕወቱ ምህላዎም ገሊጾም ብፍላይ ንሰበስልጣናትን ኣመራርሓን መንግስት ፌደራልን ክልል ኣምሓራን በመናኣስ ከካብ ክልሉ ዘተኣኻኸብዎም ፍሉይ ኃይልታትን ሓረስቶትን ነናብ ዝመጽውኡ ምምላስና ክንቀጽል ኢና ኢሎም ንሶም ወሲኾም ንሕና ምስ ውፅዕ ህዝብን ምልሻን ኣምሓራ ዓፋርን ካልኦትን ባእሲ የብልናን ኢሎም ኣብቲ ጽሑፍ ትዊተሮም ኣብ መወዳእታ ላዕለዎት ሰበስልጣናት እቲ ሃገር ብሽም ጠቂሶም ንህዝብና ስጋኣት ምዃኖም ስጋብ ዘየቋረጹ ስጉምትና ጠመንጆኦም ኣብ ዘለዓሉሉ ኩሉ ክቕጽል ኢሎም ነመስግን ሳራ ክንሓልፍ ናብ ካልኣይ ጸብጻብ ኣብ ማዕስከራት ስደተኛታት ትግራይ ዝርከቡ ኣሽሓት ኤርትራውያን ብሰንኪ እቲ ኣብ ትግራይ ዝካየድ ዘሎ ኩናት ቀንዲ ተጠቃዕቲ ኮይኖም ኣለው ንጸብጻብ ኣሶሲየትድ ፕሬስ አብርሃም ተስፋሉ ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ መዝሓል ነድሪ ክልቲኡ አንጻር ኃይልታት ኮይና ክብሉ ስደተኛታት ይጠርዑም ንድጋፍ ሰራዊት ፌደራል ዝመጹ ኃይልታት ኤርትራ ንስደተኛታት ኣጎሳቂሎም ጨውዮም ወሲዶም ማዓስከራቱን ከም ዘዕነው ይሕበር ብወተሃደራት ኤርትራ ሰፊሕ ዕንወት ከም ዝወረዶም ኃይልታት ትግራይውን ድሒሮም ተረፍ ነድሮም ናብቶም ስደተኛታት ከም ዘውጽኡ ወገለ ካብቶም ስደተኛታት ይገልጹ እቲ ኩናት ቅድሚ ምጅማሩ ኣስታት 50,000 ዝግመቱ ካብ ምልክን ገደብ ኣልቦ ሃገራዊ ኣገልግሎትን ዝሃደሙ ስደተኛታት ኣብ ትግራይ ተዓቂቦም መንባሮም ይፍለጥ بمسرت صبصب حبرات هاجرات أب تجري أب 4 معسكرات كنبرو خلو كالو أستات 4 لتنشح زقمة رما أب كال وجنات إثيوبيا تزرق حمز نبريهم كل تخابت المعسكرات سدتنيات أفلا مؤوان تخينات دحر مفرسا دهايتهم أب أتن تعاقبهم زنبرو سدتنيات يلن زحلف قنيات حالة تجري أب زجبر ومتقعتي من معسكرات ما عينن عد حرشن أب تحتي قصص رم يأتهم ونالوم كاب نبرت سدتنيات معسكر عد حارش نأجل زين أسوشيتد بريس كم زحبروا حالة تجري على 10 زبط سدتنيات شويم نبقى زاوت بمقطع دما موبايلات كالوت قربات زميتهم حدثوا كعق أول لوز حتى تسدتنيات كموز مسل زمتا معلتا ويقاتم هلاون يملكت زحالف سمون كوميشن سدتنيات حبرات هاجرات جنفر إثيوبيا أن كونتر نتزفت زمزل بدلات أثري راخونينا نيرا اتا كوميشنر أم مجلس بزعبا موت حد إرترا وسدتنيات دحر محبرة 10 أشحاص سدتنيات جن بفرحة شعور روم نابز خدو حربيتهم كم زلو أمل كتالام تخطاتها لقدات سدتنيات إثيوبيا ونتفصامي جو كم محاز كبل قليت ولهم حالتا أمحرا داقم مريت نمملاس نوزحات يتقعلو أبزلو الأوان اتم عسكر أبتأفا في بوتا يزلهم كم حبريتا أبعد حرش زركبو سدتنياتون حالتا تقرأي أبتم عسكر أصوار كزينو مالوم حالف قدات سدتنيات حبرات هاجرات فليبو غراندي نتا أبقربا سومناز زترعي مأسرتي أمات إيرتراويان أبشرن كالو بوتاتاتن بتر يخونينو بمسارة مجلس غراندي كابتم تقنع أنت حالتات مس أنصار وجن مدن قاص علىكم بزبل مس قبل علي إيرتراويان سدتنيات مجويتي مأسرتن متقعتن كم زورده بيت صحفتو شبط حبريتا رخيبو يوم اتعمصات كنات كابز جمر الورح حدار اتحيزو كرم صنحون يوسخ تتصبصب حالتا تግራይ ነቲ ኣብ ልዕሊ ኤርትራውያን ስደተኛታት ወሪዱ ዝተባሃለ ግፍዕ ብምኹናን ንሳቶም ግን ኣካሉ ከም ዘይኮኑ በሐሙስ መግለጺ ኣውጽዮም እዮም ንወሃብ ቃልኣት ጌታቸው ረዳ ንምርካብ ግን ኣይተኻኣለን ሃልዋትቶም 9200 ዝበጽሑ ኣብ ማዓስከራት ሕጻጽን ሽመልባን ዝነብሩ ኤርትራውያን ዛጊታ ኣይተፈልጠን ኣብ ወርሒ ሕዳር ኩናት ድሕር ምጅማሩ እተን ማዓስከራት ኣብ ትሕቲ ቁጽጽር ሓይልታት ምክልኻል ኤርትራ ኣትየን ዳሕራይ ሰራዊት ኤርትራ ምስ ምንስሓቦም ኣብ ትሕቲ ቁጽጽር ሓይልታት ትግራይ ድሕር ምእታውን ድማ ናይ ሕነ መፍዳይ ተርእዮ ከም ዝነበረ ነበርቲ ይሕብሩ
ብሰንኩ 10 ኤርትራውያን ካብቲ ማዓስከር ውጽቕ ኣብ ዝበለ ቤተ ክርስቲያን ተቐቲሎም ኣዝና ስለ ዝፈራሕና ነቲ ማዓስከር ገዲፍናዮ ሃዲምና ሚሊሽያ ትግራይ ግን ተኸቲሎምና ይብል ኣብ ማዓስከር ሕጻጽ ዝነበረ ሓደ ስደተኛ ምስ ኣርከቡና ቦምብ ደርብዮምልና ኣነ ዝፈልጦም ሰባት እኳ ሽዑ ተቐቲሎም ሰራዊት ኤርትራ ስለ ዘጥቅዖም ሕነ ክፈድዩ ዝደልዩ ይመስሉ ይብል ካልእ ኤርትራዊ ስደተኛ እውን ተመሳሳሊ ፍጻሜ ከም ዝረኣየ ሓቢሩሎም ዝባን ገደና ኣብ ዝበሃል ከባቢ ካብ 40 ክሳብ 60 ዝበጽሑ ምስኡ ዝጓዓዙ ዝነበሩ ኤርትራውያን ስደተኛታት ከም ዝተቐትሉን ካልእ ስደተኛ ይነገር ብመሰረት ካልእ ናይ ዓይኒ ምስክር ድማ ምስኡ ዝነበሩ ኣስታት 10 ዝኾኑ መጓዓዝቱ ብዕጡቃት ከም ዝተቐትሉ ሓቢሩ ኣብ ህይወተይ ከምኡ ፈሪሐ ኣይፈልጥን ይብል እቲ ስሙ ክዕቀበሉ ዝሓተተ ስደተኛ ነፍሶም ከድሕኑ ዝሃደሙ ስደተኛታት ብሓይልታት ትግራይ ተኣኪቦም ናብ ማዓስከር ሕጻጽ ከም ዝምለሱኦም ኮይኖም እቲ ዝኸፈ እዋን ድሕሪኡ ዝሰዓበ እዩ ብመሰረት ሓበሬታቶም ስደተኛታት ወርሒ ዝኸውን ዝብልዓን ዝስተና ይነበረን ቆጽሊ ሸምጢጥና እናበላዕና ኢና ተሳሊና ይብል ሓደ ስደተኛ ብዙሓት ከም ዝጠቀስዎ ሓይልታት ትግራይ ንማዓስከር ሕጻጽ ኣብ ተሓሳስ ድሕሪ ምቁጽጻሮም ናይ ስደተኛታት ምግብን ካልእን መንዚዖም ኣብ ሽመልባ ዝነብሩ እውን ተመሳሳሊ ዛንታታት እዮም ዝነግሩ ኣብ ወርሒ ጥሪ ኣብ እዋን ኩናት 16 ስደተኛታት ከም ዝተቐትሉ የመልክቱ ብሕቡራት ሃገራት ኣብ ዝተገብረ ዳህሳስ እቲ ዝተባሃለ ሞት 16 ስደተኛታት ዳ ይረጋገጽ እምበር ፈጸምቱ መን ምዃኖም ግን ምፍላይ ኣይተኻኣለን ብዕጡቃት ወገናት ዝተፈጸመ ክብል ድማ ይገልጾ ነቲ መጥቃዕቲ ኣብ ወርሒ ጥሪ ሰራዊት ኤርትራ ንማዓስከር ሕጻጽ ድሕሪ ምቁጽጻሮም ነቶም ኣብኡ ዝጸንሕዎም ኤርትራውያን ስደተኛታት ንኤርትራ ክምለሱ ነጊሮሞም ሰራዊት ኤርትራ ብመንገዲ ሸራሮ ኣቢልና ንኤርትራ ክንከይድ ሓቢሮምና ኣብ ሸራሮ ምስ በጻሕና ኣብ ዓበይቲ ናይ ጽዕነት መኻይን ክንስቀል ምስ ነገሩና ኣነ ኣምሊጠ ይብል ሓደ ካብቶም ኣብኡ ዝነበሩ ስደተኛታት ካልኦት ኣሽሓት ኤርትራውያን ድማ ብእግሮም ናብ ኤርትራ ክጓዓዙ ከም ዝተገደዱ መሰኻኸር ይገልጹ ካብቲ ሃዲሞምሉ ዝመጹ ጨቋኒ ስርዓት ዝበኣሰ ከይስዕቦም ስለ ዝፈርሁ ገሊኣቶም ድሮ ካብ ኤርትራ ሃዲሞም ናብ ትግራይ ተመሊሶም ኣለዉ ሚኒስትር ዜና ኤርትራ ንሕቶና ኣይመለሰን ይብል ኣሶሺየትድ ፕረስ ሕጂ ኣብ ኣዲስ ኣበባ ዘሎ ኤርትራዊ ስደተኛ ከም ዝሕብሮ ወተሃደራት ኤርትራ ነቶም ስደተኛታት ክህወፁ ድሕሪ ምእዛዞም ላምባ ነስኒሶም ኣብ ሕጻጽ ዝነበረ ገዛውቲ ከቃጽልዎ ብዓይኑ ከም ዝተዓዘበ ይገልጽ ካብ ማዓስከር ሽመልባን ሕጻጽን ስደተኛታት ብሰራዊት ኤርትራ ተጨውዮም ከም ዝተወስዱ ንኣሶሺየትድ ፕረስ ሓቢሮም ኣለዉ ብመሰረት ጸብጻብ ሕቡራት ሃገራት 7300 ኣቢሎም ዝግመቱ ኣብ ሽመልባን ሕጻጽን ዝነበሩ ስደተኛታት ናብ ማይ ዓይንን ዓዲ ሓርሽን ግዒዞም እዮም ሕጂ ኩናት መሊሱ በርቲዑ ሓይልታት ትግራይ ቦታታቶም ኣብ ዘምልሱሉ ዘለዎ እዋን ከዓ ውሕስነት እዞም ስደተኛታት ኣብ ዝኸፍአሎም ሓደ ስደተኛ ካብ ማዓስከር ዓዲ ሓርሽ ኣብ ዝለኣኹ ናይ ጽሑፍ መልእኽቲ ቴሌፎን ብስእነት ምግቢ ዋሕዲ ቀረባትን ከምኡ ድማ ብሓይልታት ትግራይ ቀጻሊ መጥቃዕትታት ይወርዶም ከም ዘሎ ልኢኹ ስለ ፈጣሪ ካብዚ ክንወፅእ ሓግዙና ድማ ኢሉ ይብል ጸብጻብ ኣሶሺየትድ ፕረስ ነመስግን ምንያ ናብ ፍሉይ መደብ ክንሓልፍ ኤርትራን ኢትዮጵያን ዝርከበአን ኣብ ስፖርት ሴካፋ ዝሳተፋ ዘለዋ 9 ሃገራት ኣፍሪካ ኣብ ከተማ ባህርዳር ውድድራትን ቀጺለን ኣለዋ ኣብ ውድድር ሴካፋ ሃትሪክ ዝሰርሐ ፈላማይ ተጻዋታይ ብምዃን ታሪክ ዝሰርሐ ኤርትራዊ መንእሰይ ዓሊ ሱለይማን ምስ ጋንታ ባህርዳር ክጻወት ኣፈናዊ ስምምዕ ፈሪሙሎ ተወልደ ወለ ገብርኤል ናብ ባህርዳር ደው ኢሉ ምስ ክልተ ኣባላት ጉጅለ ኤርትራ ኣዋጊዕሎ ናብ ከሕልፈኩም ስፖርት ጋዜጠኛ ኤርሚያስ ገብረልኡል ይቐመለይ ካብ ባህርዳር እስኪ ነቲ ክሳብ ሕጂ ዘሎ ሓደ ስእሊ ሃበኒ ካብ መጀመርያ ትሒዝካ ኤርሚያስ ሓራይ ተወልደ ኣዝየ መስግነካ ከም ዝፍለጥ ሴካፋ ቁጥር ናይ ተሳተፉ ሃገራትን ካለን ቅድሚ ክልተ ሰሙን ናይ ውድድር ጅማር እዩ ኣፍሊጡ ስለዚ ገለን ሃገራውያን ጋንታት ካብ ነፋሪት ወሪደን ተሂደን ናብ ፆታ ዝኣተወሉ ኣጋጣሚ ኣሎ ኤርትራን ተደኣ መፂና እዛ ሃገራዊት ጋንታ ንነዊሕ እዋን እያ ልምምድ ኣካይዳ ነዚ ውድድር ክትብል ማለት እዩ ናይ ምሕዝነት ፆታታት ኣብ ውሽጢ ሃገራቱን ኣካይዳ እያ እንተኾነ ግን ውድድራት ውሽጢ ሃገር ብሰንኪ ለበዳ ኮቪድ-19 ውድድራት ተቋሪፁ ስለዝነበረ ዝበዝሑ ተፃወቲ ኣብ ውድድር ኣይፀንሑን ከም ኩለን ሃገራውያን ጋንታታት ከዓ ተፀልያ በዚ ኩነታት ማለት እዩ ባህርዳር ኣብ ዝኣተናሉ እዋን በቲ ናይ ክልል ይኹን ዋላ በቲ ናይ ባህርዳር ከንቲባ ድሙቕ ኣቀባብላ ተገይሩልና ካብ ኣዲስ ኣበባ ኤርፖርት ድማ ኤምባሲ ሃገር ኤርትራ ኣብ ኢትዮጵያ ናይ ሰናይ ምነቱ ኣብ ቦሌ ኤርፖርት ብምዃን ገሊፁ እዩ ናብ ባህርዳር ፋኒና ባህርዳር ኣብ ዝኣተናሉን ኣብ ፅቡቅ ኩነታት እዩ ነይሩ
እንተኾነ ግን ኣብ ናይ ሴካፋ መደባት ቁርጥ ላይ ሰንኮፍነት ዝራ ሁሉ አጋጣሚ ነሩ ምክንያቱ እቲ ውድድር ስለካ 17 ሰንበት ከይድ ተሓስበ ቀዳም ሲቦም ኢትዮጵያ ዝነበረ ጾታ እዚ ድማ ምስሊማ ናይ ባህር ዳር ኣብ ምልምማድ ንሃገራዊት ጋንታ ጽልዋ ገዲፉ እዩ ንክልተ ወራን ሰለስተ መዓልቲ ብምትሰሪዓ ዝነበረ ሁሉ ዋኑ እንተኾነ ግን እቲ ጾታ ናይ መክፈትን ኢትዮጵያ ስለምሳንገሪት ሃገር ምዃኑ ተጻዋትና ክብድህ ዝብል ግምት ነይሩ እንተኾነ ግን ተጻዋቲ ናይ ኮሶ ምቅባልን ቴክኒካዊ ክነቶምን ኣዝዩ መሳጥን ኣዝዩ ሰሓብን ነይሩ ውጤት ሰለስተ መክፈቲ ጾታ ተፈራሂና ኣብቲ ጾታ አሊ ሱሌማን ዝበሃል ናይ ኤርትራ ተጻዋታይ ሃትሪክ ሰሪሑ እዚ ድማ ኣብ ታሪክ ናይ ሴካፋ ብፍላይ ድማ ኣብ ናይ መክፈቲ ናይ ፈለማ ኮይኑ ተመዝጊቡሎ ማለት እዩ ተወልደ ኤርምያስ ሕጂ ናብቲ ብቕዓት ንሕሪ ኸይድና ብሕፅር ዝበለ ብዙሕ ግዜ ኢትዮጵያ ኤርትራ ኣብቲ ናይ ድኽም ዝበለ ደረጃ ካትሪአን ብዙሕ ግዜ ናብ ኬንያን ኡጋንዳን ትኸይድ ክዕሶስ ናይ በዓል ኬንያን ኡጋንዳን መንፈዓት ድዩ ወይስ ናይ በዓል ኢትዮጵያን ኤርትራን ሕመቕ እዩ ነቲ ዘለካ ብርጫታት ናብ ውፅኢት ክኢሎ ዘይምኽኣል ኢለ ዝኣምን ኣነ ምክንያቱ ብፍላይ ሃገራት ናይ ማእከላይ ናይ ምዕራብ ኣፍሪካ ሃገራት ኣዝዮም ብልውታት እዮም ኣብ ኣካላዊ ብቕዓት ምስኦም ተራቲምካን ምስኦም ተጓይኻን እትረኽቦ ነገር ክሳራይ ምክንያቱ ኣካላዊ ብቕዓቱን የብልናን ስለዚ ስፔሻላይዝ ናይ ምግባር ውጥን እንተዝህሉ ዝያዳ ኣድማዓቲ ምኾኑ እምበረይ ኮሶ ንኣለ ካልእ ተጻዋታይ ፈሊጦሞ ዘና ማእከላይ ወይ ምዕራብ ሃገራት ኣይኣምን ያለ ኣራይ ኤርምያስ እሞ ኣቀባብላ ህዝቢ ባህር ዳር ይኹን ክልል ኣምሓራ ብሓፈሽኡ ወይ ህዝቢ ኢትዮጵያ ከመይ ነይሩ እስቲ ፍሉይ ነገራት ዝዓዘብኩሞ ነገር ተሎ ካፍለና ሓደ እቲ መቐጠልታ ናይቲ ኣብ መንጎ ክልተ ሃገራት ዘሎ ዝምድና እዩ ናብ እዚ ውድድር ናይ ሴካፋ ውድድር ስለዚ ንኩለን ሃገራት ብማዕረ እዩ ዝኾነ ግን ክልል ኣምሓራ ከም ንኩለን ከም ሃገራውያን ጋንታታት ፅቡቅ ኣቀባብላ ከም ዝገበረ ይኣምን ዝረኣኹ ንሱ እዩ ናይ ክልል መስተዳድር ወላት ናይ ከንቲባ ናይ ድራር እንግዶት ምግባር ባህሊ ናይ ክልል ኣምሓራ ዘላሊ ክዳን ከዲኖም ድራር ተዓዲምና ኢና ስለዚ ፅቡቅ እዩ ክብለካ ይኽእል ተወልደ ንመዛዘሚ ኣብቲ ስፖርታዊ ውፅኢት ገለገለ ተበልካና ክሳብ ዝእዋን ዘሎ እንታይ እዩ ተወልደ ሕጂ ብዛዕባ ሴካፋ ቁርጥለይ ክዛረብ ምደለኹ ነይረ ምክንያቱ ሴካፋ ከም ዝፈልጦ ናይ ምብራቕን ማእከላይን ኣፍሪካ ሃገራት ናይ ውድድር ዝሰርዕ እዩ እንተኾነ ግን ካሰባት ሪጅንስ ናይ ኣፍሪካ ማዕቢል ኢለ ኣይሓስብ ነ ንኣብነት ሓንቲ ካብተን ክሳይ ርጡብነት ወይ ድማ ኣብ ናይ መደባት ፆታ ክብል ነጠቐን ምባል እዚ ኣቐዲመ ዝጠቐስኮ እዩ ካልእ እንታይ ናይ መዳደባ ፀገም ኣሎ እዘን 9 ሃገራት ኣብ 3 ምድብ ከፊሎም እዮም ናብ ውድድር የጨሞም ኣብ 3 ምድብ ዘለዋ ተን ቀዳሞት ብቐጥታ ናብ ፍርቂ ፍጻመ ሓልፋ እታ ሓንቲ ድማ ዝበለፀት ካሊት ዝወፅእ ድማ ራብዓይቲ ኮይና ናብ ፍርቂ ፍጻመ ትሓልፍ ተረፈ ከዓ ናይ ደረጃ ፆታ ከካይዳ እዩ ገይሩ እታ ታሽዒት ዝወፀት ጅቡቲ ማለት እዩ ካብ ናይ ምድብ ካብቲ ውድድር ብኣጉ ተገሊፋላ ማለት እዩ ስለዚ 8 ሃገራት ኣብዚ ውድድር ይነጥፋ ኣለዋ እተን 4 ድሮ ናብ ፍርቂ ፍጻመ ሓሊፈን ኣለዋ ሕጂ ፆተና ካይደን ኣለዋ ትማሊ ዝተኻየደ ፆታ ግን 5 6 7 8 ደረጃ ንመሓዝ ስለዚ ኤርትራን ኡጋንዳን ንመጋጥምተን ማለት ንኢትዮጵያን ዲአርሲ ዴሞክራቲክ ሪፑብሊክ ኮንጎ ብምስዓር ናብ 5 ኤርትራ ንመሓዝ ክፃወታይን ማለት እዩ ስለዚ ከምዚ ዓይነት መደብ ፆታ ኣነ ኣብ ናይ ስራሕ ሂወቴ ኣጋጢሙና ይፈልጥ ስለዚ እዚታት ኣብቲ ተዓዛቢ ኣብቲ ኣፍቃሪ ስፖርት ሓበጀራይ ዝኾነ ስእሊ ይከብል ምክንያቱ ንኣብነት ኤርትራን ኢትዮጵያን ማዕረ ወፅአን ብቡሩንዲ ተሳዒረን ስለዚ ክግለፋደን ክቕጥላደን ንምንታይ ከዳግማይ ተራኺበን ካልን ዝብል ሕቶታት ኣለዓየሎ ስለዚ ብሓፈሻ ግን በተን ተሳተፍቲ ሃገራት ዘይመግበት ከም ዘሎ ክረጋገፅ ክኢለ ኣለኹ ዋላቶም ኪላታት ናይ ኮሶድሮም ከምኡ ዓይነት ርዲት ከም ዘለዎም ሳይሰማዕ ርዲት ከም ዘለዎም ፈሊጥ ኣለኹ ሕራይ ኤርምያስ ገብረልዑል ጋዜጠኛ ስፖርት ኤርትራ ካብ ባህር ዳር ኣዝና ነመስግን ንዕነለይ ተወልደ ኣዝየ መስግነካ ናብ ኢንስትራክተር ዳንኤል ዮሃንስ ክሓልፍ ሓላፊ ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ባህር ዳር ነዛ ጉጅለ ስፖርት መሪሕካ ዝመጻኻ እውን ንስኻ ኢኻ ሓፈሻዊ ትዕዝብትኻ መጀመርያ ክንሰምዕ ዳንኤል ኣብዚ ናይ ሴካፋ 23 ውድድር ሃገራዊት ጋንታ ኤርትራ ብፍርቆም ዝኾኑ ሓደሽቲ ተጻወትቲ ተሳቲፋ ኣላ ኣብዚ ዝገበረቶ ሰለስተ ፆታ ከዓ ሓደ ማዕረ ሓደ ስዕረት ሓደ ዓወት ከተመዝግብ ክኢላ ኣላ ብሓፈሽኡ እታ ጋንታ ኣብ ድሓን ኩነታት ከም ዘላ ካብዚ ዝተገበረቶ ፆታታት ክሪኦ ንኽእል ኢና ምክንያቱ ካብ ብፍላይ ምሰን ጋሪት ሃገር ኢትዮጵያ ክልተ ፆታ ሓንሳብ ማዕረ ሓንሳብ ክንስዕራ ምኽኣልና ፖቴንሻልን ናይ ነዊሕ ዓቕሚ ከም ዘለዋን ዘርኢ እዩ ተመክሮ እንዳቐሰሙ እንዳደለቡ እንዳሓየሉ ክኸዱ ነቲ ዓቢ ሃገራዊት ጋንታ ከዓ ሓያል ደገፍ ክገብሩላን ክትሕይልን ይኽእል እዩ ዝብል ግምጋም ኣለኒ ኢንስትራክተር ዳንኤል እዘን ምብራቕ ኣፍሪቃ ዘለዋ ኩሉ ግዜ ድኽም ዝበላ እዘን ናብ
ደቡብን ማእከላይን ዘለዋ ከዓ በዓል ኡጋንዳ ኬንያ ብሩንዲ ከዓ ሕይል ዝበላ እሞ እቲ ጉድለት ኣበይ እዩ ከመይ ክትዕርይዎ ተሓስቡ? ኩዕሶ እግሪ ናቱ ናይ ብቕዓት መለክዒታት ኣለዎ። ገሊኦም ብተፈጥሮ ትረኽቦም ፀጋታት እዮም ከም ዝበልካን ኣብ ቀረና ኣፍሪካ ግን እዚ ናይ ኣካላዊ ብቕዓት ቁሩብ ድኽም ስለ ዝብል ነቲ ድኹም ጎንኻ ትሽፍነሉ ሜላን ፍልስፍና ኩዕሶ እግርን ክትክተል ኣለካ። ንኣብነት ከም ኣብ ሃገርና እቲ ቁንፅብ ኣካላዊ ብቕዓት ዘለና ብቴክኒክን ብስለት ኣእምሮን ብምሽፋን ክትዕወት ትኽእላ። ስለዚ ናይ ነዊሕ መደባት ብምሕንፃፅን ኣብቲ ብልጫታት ካቶኪርካ ዝያዳ ብምስራሕን ሓጋዙ እዩ ይብል። ብፍላይ ኣብቲ መዳድባ ሴካፋ ዝገብርዎ ጉድለታት ንስኻትኩም ሕጂ ከም መሪሕነት ገምጊምኩሞ ነቲ ተራእዩ ክበሃል ዝኽእል ፀገማት ወይ ሃጓፋት ጽቡቕ ኣለኻ። እዚ ዞባዊ ውድብ እዚ ብዙሕ ምምዕያሻት ዘድልዮ ነገራት ኣለዎ። እሱ ከዓ እቲ ኦርጋናይዜሽን ጥራይ ዝሕመየሉ ኮነ ምክንያቱ ንዑ ዘቆማ ኮተን ሃገራት እዮም። ስለዚ ሃገራት ንዕቱብ ናይ ምስታትን ናይ ምውሳዕን ስርሓት ዘይሰሪሐን እሱ በይኑ ዝገብሮ ስርሓት የብሉን። ስለዚ ክሳብ ናይ መጨረሻ ሰዓት ሃገራት ከም ዝሳተፋን ዘይተሳተፋን ስለዘየፍልጣ ብእዋኑ እቲ ክፍሊተን ስለዘይከፍላ ሴካፋ ከዓ ንዕአን ክፅበ ክብል ናይ ምቅያራት ግዜ ክገብር ናይ ሰዓታት ክገብር ይግደድ። እዚ ማለት ግን ናቱ ድኻማቱን የብሉን ማለት ኣይኮነን። ከም ዝበልካዮ ሓደ ካብቲ ገምጋም ናብቲ ናይ ቴክኒክ ኣኼባታትና ነበረ ሕጂ ናይ ዝውድድር ዚ ኣመዳድባ እቲ ዕላማታት እኳ ፅቡቅ እንተኾነ ብዙሕ ፀወታታት ንጋንታታት ንምሃብ እንተቲ ኣብ ሰለስተ ጋንታታት ጌርካ ክልተ ፀወታ ጌርካ ካብ ምድብ ንምሕላፍ ዝግበር ዝነበረ ናይ ዕጫ ጉዳይ እቲ ዕጫ ከዓ ንገሊአን ሃገራት ተን ብርቱዓት ኣብ ሓደ ምድብ ከብፅሐን ከሎ ተን ድኹማት ኣብ ሓደ ምድብ ኣፅዑ ኣብቲ ሰሚፋይናል ዝበፅሕን ዝበሃላ ጋንታታት ብልክዕ ተን ብቑዓት ዘይኮናት ናይ ምድብ ዕድል ዝረኸባውን ብገለ ከኣትዋ ዕድል ረኺበን እየን። ገሊአን ከዓ ናይ ዕድል ጉዳይ ኮይና ብሓያል ምድብ ዝተመደበ ከዓኒ ክተርፋ ተገሊፁ። ኣወዳድባ ኣብ ክልተ ምድብ ጌርካ 4 ሓንቲ ከዓ ሓንቲ ምድብ ከዓ 5 ጋንታ ጌርካ እንተዝኸውን ሰለስተ ፀወታታት ወይ 4 ፀወታታት ኩለን ተራኺበን እተን ዝሓየላ ንክወፅእ ዝፀፈፈን ዝሓሸ ስርዓት ምኾነ ነይሩ። ሕራይ ዳንኤል ኣብ መወዳእታ ምናልባት ብዛዕባ እዚ ኣብ ሴካፋ ታሪክ ዝሰርሐ ኤርትራዊ መንእሰይ ዓሊ ስሌማን ንጋንታ ባህርዳር ፈሪሙ ዝብል ወሬ ዘሎ ሞ እቲ ንጹር ነገር ከመይ እዩ? ዓሊ ስሌማን ብመንፅር እቲ ናይ ፊፋ ሕጊ ክለባት ንሓደ ተፃዋታይ ክተደልዮ ከለዋ ንሱ ብምትእምማን እቲ ዓርፈናዊ ስምምዕ ምስ ገበራ እንታይ እዩ እቲ ጥቕምታት ክረኽቦ ዘለዎ ወይ እንታይ እዩ ዝሓትሱ ሳኸ እንታይ ትቕርበሉ ዝብል ክራዳዱ ተኺሎም ናብታ ጋንታ ከዓ ጠለባ ቅርብካ ድሓር ነታ ጋንታ ክሰደሎም ምግባር እዩ። ብመንፅር እዚ ክሳብ ዝደረጃ ተራዳድዮም ኣለዉ። ዓሊ ስሌማን ከም ዝበልካዮ ኣብ ታሪክ ሴካፋ ንመጀመርያ ግዜ ሃትሪክ ሰርሐ መንእሰይ ተፃዋታይ ኮይኑ ኣሎ። ኣብ ናይ 2023 በኣንጻር ኢትዮጵያ ትማሊ እውን ሓንቲ ጎል ወሲኹሎ 4 ጎል ኮይኑ ይመርሕ ኣሎ ውድድር። ሓደ ካብቶም ብሉፃት ተፃወቲ ከብሎ ዝኽእል ደረጃ ምንቅስቃሳት ኣርእሎ ካብቶም ሕፅያት ናይ ክኸውን በቂዕሎ ምናልባት ዳርጋ ናብ ባህር ዳር ዝወደ ይመስል ዘሎ ናብ ዓዱ ተመሊሱ መፋነው ተገይሩሉ መፋነው ወረቐቱ ሒዙ ክምለስ እዩ ትፅቢት ዝግበር። ጽቡቕ ኢንስትራክተር ዳንኤል ዮሃንስ ሓፈሻዊ ትዕዝብትኻ ብዛዕባ ናይ ባህር ዳር ተመክሮኹም ከይሓትትኩኻ ከይሓልፍ ሕፅራ ቢልካ ተካፍለና ትኽእል ኢኻ? ኣብዚ ውድድር እዚ ከምዚ ዝረአ ዘሎ ንሕና ከም ናይ ኩዕሶ ልኡኻት ንኩዕሶ ኢልና እኳ ተመፃና ግን ብመንፅር እቲ ኣብ መንጎ ህዝብታትን መንግስታትን ኤርትራን ኢትዮጵያን ዘሎ ናይ ሰላም ሃዋህው ህዝቢ ባህር ዳር ብፍላይ ህዝቢ ኢትዮጵያ ካብ ሓፈሻ ፅቡቅ ኣቀባብላ እዩ ገይርልና ዘሎ። እቲ ስምዒታቱን ድሌታቱን ናይቲ ህዝቢ ንሰላምን ምዕባለን ብሓባር ናይ ምስራሕን ከዓኒ ኣብቲ ኣቀባብልኡ ይረኣየካ እዩ። ብጣዕሚ ከነመስግኖም ንደሊ ህዝቢ ባህር ዳር ብፍላይ ህዝቢ ኢትዮጵያ ካብ ሓፈሻ። ኢንስትራክተር ዳንኤል ዮሃንስ ሓላፊ ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ከምኡውን ነዛ ጉጅለ ስፖርት ኤርትራ መሪሕካ ዝመፃኻ ናብ ባህር ዳር የቐኒልና ፅቡቅ ዕድል የቐኒለይ። ኣነ እውን ኣጋይሽና ከምኡውን ተወለ ኣዝየ የመስግን እምበኣርከት ዝኸበርኩም ሰማዕትና ሎማዓንቲ ዘዳለውናይ መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ሓንሕደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ።